ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ምስኩል ለኻትኩም ይኹን አዚኹም ዝተፈተኹም ክቡራት ተኸታተልቲ መደባት ሬዲ ሃለዋት ሕጂ ድማ ምስክርነት ሰማዕታት ካታኮምፐ መበል 26 ክፋል ሒዘልኩም ቀሪበ ኣለኹ ኣብዛ ሓለፈ መበል 25 ክፋል ምስክርነት ሰማዕታት ካታኮምፐ ካብቶም አባዓትታት ካታኮምፐ ዝነበሩ ክርስቲያናት ፖሊዮ እቲ መንእሰይ ከም ዝተታሕዘን ከም ዝተኣሰረን ኣብ መወዳእታ ድማ ምስ ኣናብስን ነብርታትን ብምቅላስ መወዳእታ ስለ ጎይታ ኢየሱስ ክርስቶስ ክብል ህይወቱ ብሰማዕትነት ከም ዝሓለፈ ኣብታ መዓልቲ እቲኣ ድማ ማርሰሎስ ከም ተራ ተዓዛቢ ኮይኑ ነቲ ኩነታት ክዕዘብ ድሕሪ ምጽናሕ ኣብ መወዳእታ ምኽኣል ስኢኑ ከም ዝተዛረበሞ እቲ እሙን ዓርኩሊክለስ ድማ ከህድሞ እኳ ብዙሕ እንተፈተነ ንሱ ግና ንእምነቱ ክስዋዕን ስለ ጎይታ ኢየሱስ ክርስቶስ ድማ ህይወቱ ክህብን ከም ዝወሰነን ከም ዝቆረፀን ድሕሪ ምግላጽ እቶም ወተሃደራት ሒዞም ክሳዕ ዝኣስርዎ ከም ዝተጸበ ርኢና ነርና እንሆ መበል 26 ክፋል ምስክርነት ሰማዕታት ካታኮምፐ ሓቢርና ንቐጽል ህይወት ኢየሱስ ኣብ ስግኦ እንቲ ከድህዱ ኩሉ ሳዕሞት ኢየሱስ ኣብ ስግኦም ጥሩ ታማዓልት ምሸት ሉኩለስ ኣብ ተዓርኩዝ ተኣሰረላ ክፍላምሰየ ብዝተኻሎ መጠን ውሳኔኡ ንኸቐይሮ ፈተነ እንተኾነ ግና ኩሉ ምቅበጣሩን ክትዑን ንብጻዩ ሓንቲ ስድሪ ምንቕ ከብሎ ኣይከኣለን ናይ ማርሰሎስ እምነት ኣብ ጽኑዕ መሰረት ዝተሰረተ ስለ ዝነበረ ብናይ ጸላእቱ ምፍራሕ ይኹን ብናይ ብጻዩ ልመና ክትሰዓድ ኣይከኣለን ማርሰሎስ ከዓ በዘን ስዕባ ቃላት ገይሩ ሓሳቡ ንብጻዩ ገለጸሉ ሉኩለስ ዓርከይ ዝበጽሐ እንተበጽሐኒ ሓደ ግዜ ውዱእ ውሳኔ ወሲነ ኣለኹ እዚ ዝወሰንኩሉውን ነቲ ክበጽሐኒ ዝኽእል ነገር ዘንጊዓ ኣይኮንኩን ዝኾነ ኮይኑ ግና ነዛ መሪጽያ ዘለኹ መገዲ ገዲፈ ናብ ድሕሪት ዝምለሰሉ ወላ ሓንቲ ምኽንያት የብለይን ሉኩለስ ከዓ ከም ዝኽብል መለሰሉ ኣነ ንግዚኡ ሓንቲ ነገር ጥራሕ ዝልምነካ ሃይማኖትካ ፈጺምካ ግደፉ ኣይብለካኒ እንተኾነ ግና እዚ ናይ ሕጂ ሰዓት ንዋላ ሓደ ዘይምሕር ብምዃኑ ነብስኻ ከተድሕን ክትብል ጥራሕ እምነተይ ገዲፈ ኣለኹ እንተበልካ ጽቡቕ ኮይኑ ይረኣየኒ ግዜያቱ ክፉእ ከም ዝኾነ ባዕልኻ ትሪኦ ኣለኻ እንተዝከኣል ነይሩስ ፖሊዮ ክመውት ኣይነበሮን ብምኽንያት ቁልዕነቱ ብዙሕ ከም ዝደንገጽሉ ዘየጠራጥር እዩ እንተኾነ ግና ናይ ዒልሚ ምንኣስ ይኹን ናይ ዓለይቱ ካብ ዘርኢ መኳንንቲ ምዃን ከድሕኖ ኣይከኣለን ትሪ ናይቲ ሕጊ ካብዚ ክትርድኦ ትኽእል ኢኻ ከም ሲና ዝኣመሰለ ኣሬጊ ሽማግለ ምቕታል ግባእ ነበረን ብዘይካዚ እውን ኩሉ ኩነታቱ ካብ ዝተጸለለ ሰብ ዋላ ሓንቲ ኣይሓይሽን ነይሩ እዚ ኩሉ ዘርእየና ነገር እንተሃልዩ ከዓ እቲ ኣብ ልቢ ሰባት ተፈጢሩ ዘሎ ጽልኢ ክርስቲያናት ክንድምንታይ ሱር ዝሰደደ ምዃኑ እዩ እዚ ኩሉ ጽቡቕ ጌረ ፈልጦ ሉኩለስ እቲ ናይ ጸልማት ገዛኢ ነቶም ናይ ኣምላኽ ዘበሉ ንኸጥፍእ ጻዕሩ ህጃ ኣይኮነን ጀሚርዎ እንተኾነ ግና እቶም ናይ ኣምላኽ ዘበሉ ኩሎም ኣብቲ ጽኑዕ ዝኾነ ኸውሒ ዝተሰረቱ ስለ ዝኾኑ ደጌታት ሲኤሉ እኳ ኸሒልዎም ኣይክእሉን እዮም እቶም ቅኑዓት ንጹሃት ቅዱሳት ገለገበን ዘይገበሩን ክሳቀዩን ክመውቱን ዶ ኣይትርኢን ኢኻ ንክርስቲያናት ወላ ሓንቲ ምሕረት ከም ዘይግበርውን ኣዳዕዲዐ ፈልጥ እየ እዚ ኩሉ ካብ መጀመርታ ጀሚረ ጽቡቕ ጌረ ዝተረዳእኽዎ ጉዳይ ንክርስቶስ ከም ጎይታይን ከም ናይ ግሊ መድሓኒየን ክቕበሎ ከለኹ ብዙሕ ሽግርን መከራን ከም ዝበጽሓኒ ተረዲእዮ ነይረ ፈሊጠ ዝኣተኽዎ ጉዳይ ስለ ዝኾነ ከዓ ወላ ሓንቲ ኣየስከኣንን ማርሰሎስ ሰምዓኒ እሞ ኣነ ዝሓተካ ዘለኹ ንእሽተይ ነገር እዩ እዚ ክሳዕ ክንዲ ዝትጭነቐሉ ዘለኻ ሃይማኖትካ ግደፍ ኣይብለካን እየ እንተኾነ ግና ናይዚ ግዜ ኩነታት ኣብ ግምት ብምእታው ዘዋፀካ መንገዲ ክትሕዝ ኣለካ ኣቐዲመ ከም ዝገለጹልካ እቲ ስደትን መከራን እናጓሃረ እዩ ዝኸይ ዘሎ
ስለዚህ አከምዚ ዓይነት ግዜ ጥበብ እንበር ከም ዓሻነ ቃጽ ምዃን አይዋጽኒ እሞ እንታይ ግበር ኢኻ ትብለኒ ዘለኻ ሊኩለስ ክትገብሮ ደልየካ ዘለኹ ነገር ዝስዕብ እዩ ኣብ ውሽጢ ቁሩብ ዓመታት ሓደ ለውጢ ከይመጻእ ይተርፍን እዩ ወይ ትስደትን መከራን ይቋርጽ ይኸውን ወይ ከዓ ናይቲ ህዝቢ ኣረኣያ እንዳተለወጠ ይኸይድ ይኸውን ብዘይካዚ እውን እዚ ናይ ሕጂ ቄሳር ሞይቱ ካልእ ድሓን ኣረኣያ ዘለዎ ቄሳር ይለዓል ይኸውን ሽዑ ክርስቲያን ንምዃን ከምዚ ናይ ሕጂ ኣየጸግምን ይኸውን ምናልባት እዞም ሕጂ ነፍሶም ከድሕኑ ኣብ ከታኮም ተሓቢኦም ዘለዉ ክርስቲያናት ኩሎም ብሓርነት ናብ ናይ ቀደም ቦታኦም ይምለሱ ይኾኑ ነዚ ኩሉ ኣብ ግምት ብምእታው ነዛ ንመንግስትኻን ንብጾትካን ዓብዪ ኣገልግሎት ክትከውን እትኽእል ነብስኻ ብገዛ ዕዳውካ ኣብ ሓደጋ ይተውድቃ ስለዚ ናይዚ ግዜ ኩነታት ኣብ ግምት ብምእታው እዚ ሓድሽ ሃይማኖትካ ገዲፍካ ናብቲ ናይ መንግስቲ ሃይማኖት ክትምለስ ልምነካ ኣለኹ ከምዚ ምግባርካ ድማ ንግዚኡ ጥራይ ምዃኑ ክዝንግዕ የብልካን ዝሓሸ እዋን ምስ መጽእ ከዓ እንደገና ክርስቲያን ክትከውን ትኽእል ኢኻ ዝኸበርካ ሊኩለስ ዓርከይ እዚ ትብለኒ ዘለኻ ነገር ፈጺመ ክገብሮ ኣይክእልን እየ እዚ ንስኻ ትብለኒ ዘለኻ ነገር ምግባር ናይ ግብዝ እዩ ዝገብረኒ እቲ ኣብ ህይወተይ ዝተፈጸመ ነገር እንተትርዳእ ነርካ ኣብ ቅድሚ ህያው ዝኾነ ኣምላኸይ ሓሶት ብምዝራብ ንነፍሰይ ንኽብድላ ኣይመሓተትካንን ነርካ ከምዚ ካብ ምግባር ድማ ዓብዪ ስቓይ ተቐቢለ ምማ ትመርጽ ማርሶሎስ ጽንዓትካን ትረኻን ክሪኦ ከለኹ ተስፋ ይቁርጸኒ ኣሎ እቲ ጉዳይ በእምሮኻን እንተኣመዛዚንካዮ ጽቡቕ እዩ ኣነ ዝሓተካ ዘለኹ ጥበበኛ ንኽትከውን እምበር ሓሳዊ ንኽትከውን ኣይኮነን ብጥበብ ካብ ሓደጋ ምምላጥ ግብዝና ኣይኮነን ሊኩለስ ዓርከይ እዚ ካብ ምግባርሲ እግዚኣብሔር ዳ ይሰውረኒ ኣንታ ማርሶሎስ እስከ እቲ ጉዳይ ኣስፊሕካ ጠምቶ ኣነ ዝልምነካ ዘለኹ እንተጌርካ ንነፍስኻ ተጠቒምካ ንኻልኦቱን ክትጠቅም ኢኻ ናትካ ብህይወት ምጽናሕ ነቶም እተፍቅሮም ክርስቲያናት ብብዙሕ መገዲ ክጠቕሞም ይኽእል እዩ ክሳዕ ሕጂ እውን ክርስቲያናት ንኽንቀሳቐሱ ዝኸኣሉ ብሓገዝ ናይቶም ብግልፂ ናይ መንግስቲ ሃይማኖት ዝድግፉ ሰባት እዩ እሞ ንኸብዚኣቶም ዝኣመሰሉ ሰባት ግቡዛትን ሓሰውትን ክትብሎም ትኽእል ዶ ፈተውትኹምን ሓገዝትኹምን ደኸ ኣይኮኑን እዞም እትብሎም ዘለኻ ሰባት ብዛዕባ እምነት ክርስትና ብዛዕባ እዚ እምነት ኣብ ልቢ ሰባት ዝፈጠሮ ተስፋን ክንድትናተይ ኣይተረድኡን ብዛዕባ ዳግም ምውላድ ሓድሽ ፍጥረት መንፈስ ቅዱስ ኣብ ልቢ ሰባት ምሕዳርን ምስጢር ናይቲ ምስ ወዲ ኣምላኽ ዘለና ሕብረትን ክንድትናተይ ኣይተረድኡን ይኾኑ ምንጭ ናይቲ ሓድሽ ተስፋን ሓድሽ ጽምኣትን ኣብ ውሽጢ ልቦም ኣይተፈጠረን ይኸውን ንሳቶም ንክርስቲያናት ምርሕራሕን ምሕጋዝን ጽቡቕ ነገር ከም ምግባር እዮም ዝቖጽርዎ እቲ እምነቱ ንኽኽሕድ መድሓኒኡን ንኸዋርድ ዝደፍር ክርስቲያን ግና ነቶም ኣብ ሽግር ዝወደቑ ኣሕዋቱ ናይ ምሕጋዝ ድሌት ክህልዎ ከቶ ኣይክእልን እዩ ዝኸበርካ ማርሶሎስ ሕጂ ሓንቲ ናይ መወዳእታ ፈተነ ጥራሕ እያ ተሪፋትኒ ዘላ ብድሕሪኡ መንገደይ ክቕጽል እየ ከም ዝቐንዓንን ዘይቀንዓንን ኣይፈልጥን እየ እቲ ዘቕርበልካ ሓሳብ ግና እዚ ስዕብ እዩ ሃይማኖትካ ከተራኽስ ኣይትሕተትን ኢኻ ነጣዖታት መስዋዕቲ ከተቕርቡን ኣይትሕተትን ኢኻ ዘይተቐበሎ ዝኾነ ይኹን ነገር ክትገብር ዘገድደካ ኣይክህልን እዩ እቲ ዝሓለፈ ከም ዝሓለፈ ይቈጸር እንተኾነ ግና ናብቲ ናይ ቀደም ዝነበርካዮ ዋላ እኳ ካብ ልቢ እንተዘይኮነ ካብ ክሳድ ንላዕሊ ተመለስ ሽዑ ድማ ግቡእኻ ንኽትፍጽም እትተግብ ወታደር ምዃንካ ዘይዝክር ሰብ ኣይክህልን እዩ ቀደም እውን ብዛዕባ ሃይማኖት ዝነበረካ ዝምባለ ክሳዕ ክንዲ ኣይነበረን ኣብተን ኣብያተ መቓድስ እውን ሕልፍ ኢልካ ኢኻ ትርአ ዝነበርካ መብዛሕትኡ ካብ ግዜኻ ኣብዚ ሰፈርና ኢኻ ተሕልፎ ነርካ ዝኾነ ይኹን ናይ ሃይማኖት መጽናዕቲ ብምስጢር ኢኻ ተካይዶ ነርካ ዝኾነ ይኹን ፍልጠት እውን ካብተን ፈላስፋታት ዝደረስዎን መጽሓፍቲ እምበር ካብቶም ኣቕሽሽቲ ኮንካን ትቐስም ነርካ ዝኾነ ኮይኑ ሕጂ ግና ትሚልካ ናብቲ ናይ ቀደም ዕዮኻ ተመለስ ምሳይ ብጋህድ እንዳተረኣኻ ናይ ወትሩ ዕዮኻ እንዳሰራሕካ ምስቶም ዝተሓጐሱ እናተሓጐስካን ቅኑዕ ኣገልጋሊ ምዃንካ ርኢ እዚ ከዓ ዘዋርድ ወይ ዘሕፍር ኣይኮነን እቶም ሰበ ስልጣን እውን ጠፊእኻ ምቕናይካ ሸለል ከም ዝብልዎን ነዚ ሓድሽ ጠባይካ ድማ ብምሕረት ከም ዝሓልፍዎን እምነት ኣለኒ እቲ ናይ ቀደም ማዓርካ እንተዘይመለሱልኳ እኳ ካብ ናይ ኣዛዚ ፀፍሒ ከም ዘይወርዱኻ ግና ርግፀኛ እየ ብድሕሪዚ ድማ ኩሉ ነገር ዝተቃንዐ ክኸውን እዩ ብስቕታን ብጥበብን ከምኡውን ግቡእ ካብ ዝግባእ ብምፍጻም ነቲ ዝሓለፈ ኩሉ ነገር ከም ዘይነበረ ክትገብሮ ትኽእል ኢኻ ኣብ ሮማን ተጸኒሕካ ናብ ሃይማኖት ክርስትና ናይ ምቕያርካ ወረ ሓሶት እዩ ክበሃል እዩ ካብ ሮማን ተወፂኻ ድማ ነቲ ዝሓለፈ ዘልዕሎ ኣይክህልን እዩ ኣይከውንን እዩ ሉክለስ ናትካ ሓሳብ ንኸይቅበል ዝገብረኒ ብዙሕ ምኽንያታት ኣለውኒ ብዛዕባይ ኣዋጅ ከም ዝተኣወጀን ነቲ ንዓይ ዝሓዘ ድማ ሽልማት ከም ዝወሃብን ተስፋ ተዋሂቡሎ
بزيكا زون أبتي كيسار زنبرلو أب كولشيوم بقلص سلسراخو إز كلو كام محرت وصعي غيرن الله لعلو كل دما نات كام مخرب بمقبال سمد حانيه كوارد أي فتنني ناي كرسوس ساعب تزبلو منتهم بقلص خفلو تالوهم قويتا بعلو أبزا مدري أبز نبر اللقوان كمزي لنيرو أب كدم سب نزتأمنني كلو أنا أب كدم تأب سمع زل أبوي كأمنيه نمرحاني بحبو مخحاد بقهدو خام مخحاد ولا حنتا يسنفني نتأقدي مزفكرني هوتون سلا مرحاني بجاز حلفن مرحاني أزي زفكرو أب كدم سبات بزعبو ممسكار كا كم عبي خبريز غطرو سليو كام ما زبلت أنا قرزلو أي مسلنن أخلي الهوت رما كاب كل زبلت ناي كبرو واقعي بلو مارسلوس ليكولس كا تعرو كله فرازي بلو مخانو بمجنزاب لمن أقارصه استرافه غزيوم دما بزعبا كالوت قديات كزاراربو أحلفوه مارسلوس ون بوغنو نتا مسليكولس نخا حلفاز توهابوتو غزي بخنتو تحلف أيدليان ليكولس نعونو مرحان زغبرو كابلب بزنقاله صعر بمجنزاب نسون بوغنو بزعبا امنت كريستوس اناتنتنه بممسكار بخمز ملكع وعلت ناي بصعيخ خحس صعره ليكولس كا اتعاركو زارو زنبر كله بزعبا هيمانوت كاب زنبرو تقداسنس تلعل زيكونس سلعر كنتم كبل صني لو يسمعو نبرا كابتن سمعن قالات غنا غلين ابو امورو كي تقارصا اي ترفان نصبحيتو نغو مارسلوس نا فردي قريبو اب حصير اوان فردو تقبله مارسلوس كا كي تولاوله اتستوهابو فردي بجغننت تقبله كموز زتقرصلو معالت دما أبتا معالتتيا أب ساعتات الدحر قطر خوينو كونتات أماوتو دما بأراوي تمناجيتو ويكا مستقالس تقاليسو زيكونس بحاو تقاسيلو نخموتيو تفريدو مارسلوس هيوتو سلأمنتو مسوات نخا أرب زتوسن اللخاء أب تقدم هجي بزحات كريستيانات ناي سماعت النت كبر زرخبو للسفرايز نبرا أما كل ميديا كولسيوم ناي انتساتي كمرا تخميرو يرأ نبرا مارسلوس كا بتم چكنا زخون واردياتات تمرحو أتوا نساتهم بزي محرت يدفافقون يقنسوان نبرو قلص بمبال دما نتچكانن رحرحي زغودلون أتمامتانايتهم نتمرئيت نمرأي أبزرو يتأكيمهم زنبرو سبات رأي اتم أب امنتهم بمصنع أبزا نسودوي لله زنبرو بوتا خوينهم بزح مكران سقاين تقبلهم مسناي سماعتات سراويت زتسنبرو آمنتي تزبلوو اتم بسقاي كموت خلو زراعيهم هصانات ابو مرو تقريصهم بقلص كريوم جمره زيما ناي مزمرون نابزانو مصا نعو نتزفكرنا كاب حطياتناون بدمو زحصبنا اتم وتهدرات انداغافعو نابت عنصيتي تخميرلو زنبره بوتا وسدو كي حدم بمبال دما مس حدا غندي بسنسلت اسرو أزيخم زتفتخم كبرات تخاتلتي مدبات الرادي هالوات مسكرنا سماعتات كاتاكومبا مبل عسران شدشن كفال أبزي تزازيم الله كم فقاد اجزابير املاخنا دما أبز قصل سامون مبل عسران شوعاتن كفال حزنا لكم كنقربنا صقا غويتانان مرحينان يسوع كريستوسن فقر املاخن حبرت منفس قدسن مسكل لخاتكم يكون اندابلنا بعراوي تبل كم هدروم حزبهم تسدو بغدابو تاو بحمدو بمغحت عاسرو هيوت يسوس